ኣፍዓበት ብምሕራር ንእዝና ደው ክድምስስ ዝተወጠነ መጥቃዕቲ፣ ቅድሚ እቲ እዋን ኣብ ሓርነታዊ ቃልሲ ህዝቢ ኤርትራ ብተጋደልቲ ካብ ዝተኻየዱ መጥቃዕትታት እቲ ዝሰፍሐ እዩ። ነቲ ስርሒት ካብ ኩሎም ቅድሚኡን ድሕሪኡን ዝተኻየዱ ውግኣት ዝፈልዮ፣ ጸላኢ ሃዲሙ ንክወጽእ ዕድል ዘይህብ ደምሳሲ መጥቃዕቲ ምንባሩ እዩ። ተመረቕቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዓመተ 2019-2020 እስቲፋኖስ ግርማይ እንቋዕ ሓጎሰካ። ጻማ መጽናዕትኻን ስራሕካን ትሓፍሰሉ ሰዓት እንቋዕ ኣብጽሓካ ይብል። እምበኣርከስ ንሰማዕትና ስእላዊ መረዳእታ መታን ክህልዎም፣ ስምካ፣ ዝተመረቕካሉ ዓውድን ከተላልየና። ሕራይ መጀመርታ ኣነ እውን ንዓኹም ብልቢ የመስግን። ወኪል ተመረቕቲ ኢልካ ንኹሎም ተመረቕቲ ወኪል ኣብዚ ክዛረብ ዕድል ስለ ዝሃብኩምኒ ማለት እዩ። ሽመይ እስቲፋኖስ ግርማይ ዝበሃል፣ ዝወዳእኩሉ ዓውዲ ከዓ ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ብዓውዲ ጋዜጠኝነት ማለት እዩ፣ ወይ ከዓ ጆርናሊዝም ኤንድ ማስ ኮሙኒኬሽን ማለት እዩ። ናይ ክንደይ ዓመት ትምህርቲ እዩ ነይሩ? ኣብ መወዳእትኡ እውን ብክንደይ ነጥቢ ኢኻ ተመሪቕካ? ናይ ክንደይ ዓመት ነይሩ እንተረኣየና፣ መጀመርታ ብዲፕሎማ ኢና ኣቲና ናብ ኮሌጅ ቢዝነስን ኮሌጅ ጥበባትን ከሎ ማለት እዩ። ናይ 5 ዓመት ዝወሰደ ትምህርቲ እዩ ነይሩ። ብዲፕሎማ ብዓውዲ ፋይን ኣርት ወዲኤ፣ ሕጂ ከዓ ብዓውዲ ጋዜጠኝነት ወይ ከዓ ጆርናሊዝም ብዲግሪ ወዲኤ ማለት እዩ። ጠቕላላ ኣብ 5 ዓመት ገይረ ኣብቲ ኮሌጅ ማለት እዩ ብሓፈሻ። ፍልልይ ኣለዎ ዶ? ካብ ዲፕሎማ ናብ ዲግሪ ክትሰግር እንታይ ነጥብታት የድልየካ ወይ ከመይ ዓይነት ጻዕሪ እዩ ዝሓትት? እቲ ዋና ነገር፣ ከምዚ ዕላማ ክህልወካ ኣለዎ እንዲ። ሕጂ ኣነ ዲፕሎማ ኣምጺኻ፣ ዲግሪ ኣምጺኻ ደይኮነ፣ ሕጂ ኣነ ዲፕሎማ ምስ ኣምጻኹ ኣፕግሬድ ክገብር ኣለኒ ዝብል ዕላማ ነይርኒ። ከምኡ ስለ ዝሓዝኩ ከዓ ብጣዕሚ ጽዒረ። ከማን ብጣዕሚ ኣመስጊነ ድሓር ዲፕሎማ ኣምጺአ ብዝለዓለ ነጥቢ ሒዘ ናብ ዲግሪ ክድይብ ምኽኣለይ ማለት እዩ። ኣብ ክልቲኡ እውን ፋይን ኣርት ወዲእኻስ ዲግሪኻ ጆርናሊዝም ክትውድእ ትኽእል ማለት እዩ። ስለዚ ቀሊል ዕድል ኣይኮነን ክትሪኦ ከለኻ። ስለዚ ብጣዕሚ ራኢ ክህልወካ ኣለዎ ጥራይ እምበር፣ ጸገም የብሉን ማለት እዩ። ኣብ ኮሌጅ ካብ ዘሕለፍካዮም 5 ዓመታት ዝነበረካ ኣበርክቶን ግደን ከተካፍለና? ሕራይ፣ ዝነበረካ ኣበርክቶን ግደን ክንብል ከለና እኳ፣ ሓደ ከም ተምሃሮ እንታይ ኢና ንገብር ነርና? ኣብ ሃማማተይ ነጥፍ ነይረ ማለት እዩ። ኣብ ሃማማተይ ሕጂ ኣነ እንታይ እየ ክብል፣ ሃማማተይ ነጥፍ ነይረ። ኣብ ቱቶሪያል ክላስ ትበሃል ወይ ከዓ ሓገዝ ደገፍ ንቀዳማይ ዓመት ትቦም ኣብኡ ን4 ዓመት ኸውን ተሳቲፍና ኢና ማለት እዩ። ሕጂ እንታይ እየ ክብል ዝደሊ ብሓፈሻ ግን ኣብኡ ነይረ ገለ ደይኮንኩ ክብል ዝደሊ ክልቲኡ ደይሳነ ገይሩ ድሓስቦ ሰብ እታ ክመሓልፋ ዝደሊ በዚኣ ሕቶ ኣቢለ ማለት እዩ። ትምህርትን እቲ ኤክስትራ ካሪኩላር ኣክቲቪቲ ንብሎ ነገራትን ክልቲኡ ኣይሳነን እዩ ዝብል ሓሳብ ኣሎ። ክልቲኡ ክሳነ ከም ዝኽእል ኣነ እውን ኣብ ብዙሕ ኤክስትራ ካሪኩላር ተሳቲፈ ከም ዝመጻኹ እየ ክዛረብ ዝደሊ ማለት እዩ። ከምዚ ኣቐዲምካ ክትገልጾ ዝጸናሕካ ብዙሓት ተምሃሮ ኣብ ኮሌጅ ኣብ ዝኣትውሉ ግዜ ኮነ ቅድሚ ኮሌጅ ኣብ ዘሎ ናይ ትምህርቲ ግዜኦም ኣብ ንጥፈታት ኤክስትራ ካሪኩለም ብብዝሒ ምስታፍ ወይ እውን ኣብኡ ምንጣፍ ነቲ ኣብ ትምህርቲ ዘለዎም ብቕዓቶም የጉድል እዩ፣ ኣድህቦኻ ይሰርቀልካ እዩ፣ ኣብ ትምህርቲ ንዝህልወካ ተገዳስነት እውን ብኣሉታ ይጸልዎ እዩ ዝብል ሓሳብ ኣሎ እሞ፣ እስቲፋኖስ ከምዚ ክትገልጸልና ዝጸናሕካ ብኣዝዩ ልዑል ነጥቢ ኢኻ ትምረቕ ዘለኻ፣ ከምኡ እውን ኣብ ዝተፈላለየ ኤክስትራ ካሪኩለም ኣክቲቪቲ እውን ብንጡፍ ተዋሳኢ ኢኻ ነይርካ እሞ ብኸመይ ኢኻ ንኽልቲኡ ብዓወት ክትዛዝሞ ክኢልካ? እወ፣ ግዜኻስ ብዝግባእ ማኔጅ ክትገብሮ ክትክእል ኣለካ። ብዝግባእ እንተ ደኣ ከተመሓድሮ ክኢልካ እቲ ግዜኻ፣ ግዜ ኣይሓጽረካን እዩ። ኣብ ኩሉ እውን ኣድማዒ ኳንካ ትወጽእ ትኽእል ኢኻ። ጥራይ ብዝግባእ ኣበይ እንታይ ክገብር ኣለኒ። ኣነ እቲ ዋና ነገር ኮይኑ ዝስምዓኒ ናይ ግዜ ምሕደራኻ እዩ። በቃ ግዜኻ ብስነ ስርዓት እንተ ደኣ ተመሓድሮ ኳንካ ኩሉ ከተመሓድሮ 24 ሰዓት እኮ ኣብ ትምህርቲ ትሕልፎን ኢኻ። ዋላ ትምህርቲ እውን እቲ ኣካዳሚካል ትወስዶ ጥራይ ብኣካዳሚ ጥራይ ኣይኮነ ትምህርቲ። ካብቲ ተወሳኺ ካብቲ ኤክስትራ ንብሎ ዘለና ሲ ካብኡ ንወስዶስ ብዙሕ ነገር ነይርና። ብዙሕ ነገር ኢና ኣማዕቢልና፣ ንብዙሕ ነገር ጠቒምና እዩ ክንብሎ ከለና። ስለዚ ትምህርቲ ብኣካዳሚ ጥራይ ክንወስዶ የብልናን። እቲ ካብ ኤክስትራ ካሪኩላር ኣክቲቪቲ እነምፅኦ ትምህርቲ እውን ሓደ ንባዕሉ ዝዓበየ ትምህርቲ እዩ። ስለዚ ንዕኡ እውን ከድልየና እዩ። ንኣብነት ናይ መሪሕነት ክእለትካ ከተዕቢ ክትክእል ኣለካ፣ ናይ ምምሃር ክእለትካ ከተዕቢ ክትክእል ኣለካ። ብዙሕ ነገር ክትከስቦ ዘለካ ነገር ስለ ዘሎ ናይ ግዜ ምሕደራ እዩ እብል ኣነ። ሕራይ ወኪል ተመረቕቲ እስቲፋኖስ ግርማይ፣ ኣብዚ ዓመት ዘይንቡር ኣገባብ ስነ ስርዓት ምምራቕ እዩ ዝካየድ ዘሎ። ተምሃሮ ይኹን ወለዲ ንክንድዚ ዓመት ንዝደኸሙሉ ጉያ መዛዘሚ ምዕራፍ ብኸምቲ ዝደለይዎ ከይጽንብልዎ ለበዳ ሕማም ኮሮና ቫይረስ መሰናኽላት ኮይኑ ስለ ዘሎ፣ በዚ ኣጋጣሚ ንስኻ እውን ከም ተመራቕን ከም ዜጋን ንተምሃሮን ወለድን እንታይ መልእኽቲ ይህልወካ ይኸውን? ሕራይ ብዓብዪ ኣነ ወኪል ተመረቕቲ ኮይነ እንድየ ኣብዚ መፅየ ዘለኹ። ብሓፈሻ እቲ ስነ ስርዓት ምምራቕና ጥራይ ኣይኮነን ዘይንቡር፣ እቲ ኩነታት ዘለናዮ ንባዕሉ ዘይንቡር ኩነታት እዩ ማለት እዩ። ኣብ ዘይንቡር ኩነታት ከኣ ዘይንቡር ስርዓተ ኣገባብ ኣመራርቓ ኢኻ ክትጽበ ዘለካ ማለት እዩ። ስለዚ እቲ ኮቪድ-19 መጀመርታ መጺኡ ምስ ተባህለ ሲ ኩሉ ኩነታት ዘይንቡር እንዳኾነ እዩ ከይዱ። ምትእኽኻባት ክህሉ የብሉን ተባሂሉ ብዙሕ ነገር ክመጽእ ምስ ከኣለ ንዓና እውን ንምረቐሉ ኣገባብ ከም ዝጸብብ ይርድኣና ነይሩ ማለት እዩ። ስለዚ እወ ብርግጽ ኣብ ዘይንቡር ኩነታት ኣብ ዘይንቡር ስርዓተ ኣገባብ ኣመራርቓ ኢና ንምረቕ ዘለና። ነዚ ኣመልኪተ እንታይ ክብል ዝኽእል ኣነ ወይ ከም ወኪል ተመረቕቲ ናይ ኩሎም ማለት እዩ። ሕጂ ኩላህና ኣይክንእከብን ኢና። ኣብ ቤትና ኮይንና ንምረቕ ኣለና ማለት እዩ። ሕጂ ሰብ ኣብ ቤቱ ኮይኑ ክምረቕ ከሎ ከም መንእሰያት ሓላፍነት ናይ ሕብረተሰብና ከም ተሰከምና ዘረድኣና ግዜ ኮይኑ ይስምዓኒ። እንታይ ማለት እየ? ካብ ናትካ ንመመረቕታ ንገለ ክትብሲ ቅድም ንድሕነት ሕብረተሰብና ቀዳምነት ንሰርዕ ኣለና ማለት እዩ። ድሮ መስዋእቲ ምኽፋል ነቲ ሕብረተሰብ ጀሚርናዮ ኣለና ኮይኑ ይስምዓኒ። ስለዚ ንኩሎም ተመረቕቲ እንታይ ክብል ዝደሊ፣ ናይ ብሓቂ ኣብ መንበሪ ቤትካ ኮንካ ክትምረቕ ከለኻ ምናልባት ብዙሕ ነገር ጎለካ ክኸውን ይኽእል እዩ፣ ግን ብመንፅር እቲ ትሪኦ ዘለኻ ንስኻ ንሕብረተሰብካ መንእሰያት ኢና፣ እሞ ከዓ ከም ምሁራት ኣካላት ከዓ ብዙሕ ትፅቢት ኣለዎ እቲ ሕብረተሰብ ካባና ማለት እዩ። ስለዚ ንድሕነት ሕብረተሰብና ካብ ኮነ ኣብ መንበሪ ቤትና ኮፍ ኢልና ክንምረቕ ከለና ንዓና መስዋእቲ ንኸፍል ኣለና ኢና ንሓስብ፣ ወይ ከዓ ብዛዕባ ሕብረተሰብና ከም ንሓስብ ዘረጋገፅናሉ ኩነት እዩ ክብል ይኽእል እየ ኣነ። እዚ ንርከበሉ ዞባዊ መድረኽ ምስ ሰላም ተተሓሒዙ እዩ ዝግለፅን ዝትንተንን። እዚ ንኩሎም ተመረቕቲ እንታይ ሓላፍነት የሰክሞምን ተስፋ የስንቖም? እወ፣ እቲ ንምረቐሉ ዘለና ኩነታት ኣትሊስት ሃገርና ዋላ እቲ ዞባና ናብ ዝሓሸ ናይ ሰላም ኣንፈት ዝጓዓዘሉ ኣብ ዘለዎ ግዜ ንምረቕ ምህላውና ንዓና ከም መንእሰያት እሞ ከዓ ከም ምሁራት ማለት እዩ፣ ፍልጠት ዝዓጠቐ ክፋል ናይ ሕብረተሰብ ዝያዳ ድርብ ሓላፍነት እዩ ዘሰክመና ክብል ይኽእል። እንታይ ማለት እየ እንተ ደኣ ኢልና፣ ሰላም ክኸውን ይኽእል እዩ፣ ፅቡቕ። ሰላም ምስ ኮነ እቲ ስራሕ ተወዲኡ ማለት ኣይኮነን። እቲ ስራሕ ሽዑ እዩ ዝጅምር። ንዓና ከም ምሁራት ማለት እዩ፣ ዕፅፍን ዓፀፋን ክንጎይ ከም ዘለና፣ እቲ ሓደ ግዜ ዝጎይ ነበረ 10 ዕፅፊ ክጎይ ከም ዘለዎ ሓላፍነት ዘሰክም ኩነታት እዩ ማለት እዩ። ስለዚ ንሕና እውን ከም ምሁራት ኣካላት ማለት እዩ ዝያዳ ሓላፍነት ዘሰክመና ካብቲ ዝነበረ ናይ ቅድሚ ሕጂ ኣካይዳ ንልምዓት ንምዕባለ ናይቲ ሃገር ብዝተኻእለና መጠን ዓፀፋታት ክንጎይ ከም ዘለና ሓደ ድርብ ሓላፍነት ከሰክመና ክኢሉ ኣሎ ክብል እኽእል። ደስንቐካ ተስፋ ድማ ብዝበለፀ ካብ ኣይ ሰላም ኩናት ወፂኻ ናብ ሓደ ሰላማዊ ሃዋህው ክትከይድ ከለኻ ዝፈጥረልካ ብሩህ መጻኢ ኣሎ ማለት እዩ። ስለዚ ንሕና እውን ኣብ ብሩህ መጻኢ ዘለዎ እዋን እቲ ሃገርና ናብ ዝሓሸ ኣንፈት ኣብ ትኸደሉ ዘላ፣ ዞባና ናብ ዝሓሸ ኣንፈት ኣብ ዝኸደሉ ዘሎ ግዜ ንምረቕ ምህላውና እውን ንዓና ዓቢ ተስፋ እዩ፣ ንሕብረተሰብና እውን ዓቢ ተስፋ ክነምፀሉ ተስፋ ንገብር ማለት እዩ። ከምቲ ኣቐዲምካ ዝሓበርካኒ ብኣዝዩ ልዑል ነጥቢ ኢኻ ትምረቕ ዘለኻ። ነዛ ኣብ ግምት የእቲኻ ኣብ ኮሌጅ ዕዉት ንምዃን ነዛ ዕለት ምርቓ ክውን ንምግባርን እቲ ምስጢር እንታይ እዩ? እወ፣ እቲ እንታይ እዩ እቲ ምስጢር? እቲ ምስጢር ብዙሕ እንዲ። ከዓንተ ጓይላ ጀሚርናዮ፣ ግዜኻ ብዝግባእ ማኔጅ ክትገብር፣ ግዜኻ ብግቡእ ከተመሓድር ክትክእል ኣለካ። ብዓብዩ ራእይ ክህልወካ ኣለዎ። ንምንታይ ኢኻ ትመሃር ዘለኻ? እንታይ ኢኻ ክትከውን ትሓስብ? ብዙሕ ነገር ሲ ኣብ ግምት ክተእትዎ ዘለካ ኣሎ። ሕጂ ብዙሕ ዘጋጥመካ ብዙሕ ነገር ሲ ኣብ ግምት ክተእትዎ ዘለካ ነገር ኣሎ። ስለዚ እቲ ምስጢር እንታይ እዩ? ብዓቕሊ ክትሰርሕ ክትክእል ኣለካ፣ ክትፅዕር ክትክእል ኣለካ፣ ክትደክም ክትክእል ኣለካ። ብኡ መንፅር እቲ ራእይኻ እንተ ደኣ ነፀርካ ይኽእልካ ሽግር ዘለዎ ኣይኮነን ማለት እዩ። ስለዚ ብርግፅ ከም ዝበልክዮ ብኣዝዩ ልዑል ነጥቢ ምረቕ ኣለኹ። እዚ ድማ ኣብቲ ኮሌጅ ኣቲኻ መጀመርታ ካብ ሜላ መፅናዕትኻ ዘሎ ለይቲ ዲኻ ክትስእ፣ ለይቲ ዲኻ ገለመለ፣ ሕጂ ናትካ ሜላ እንዳገበርካ ግዜኻ ብዝግባእ እንዳመሓደርካ ብዓብዩ ኸዓ እቲ መስዋእቲ ምኽፋል ማለት እዩ። ክትደክም ኣለካ፣ ትፅዕር ኣለካ፣ ደኺምካ ኢኻ ኣብዚ ፍረ እዚ ክትበፅሕ ዘለካ። ከምኡ ኢኻ እቲ ናተይ ዝሓለፍክዎ ማለት እዩ። ሕራይ ወኪል ተመረቕቲ እስጢፋኖስ ግርማይ፣ ኣብ ቅንያት መመረቕታ ብብዝሒ ትሰምዓ ዘረባ ኣላ። ንሳ ድማ ትምህርቲ ወዲኤ ዝብል ሓሳብ ኣብ ተመረቕትና ይንፀባረቕ እዩ። ትምህርቲ ወዲኤ ኢልካ መፅሓፍ ምንባብ ይተርፍ፣ ጥራዝን ቢሮን ኣርሒቕካ ናይ ምቕማጥ ልምዲ እንዳሰዓረረ ይኸይድ ትሪኦ ኢኻ እሞ ትምህርቲ ይውዳእ ድዩ? መመረቕታ ንዓኻ ብኸመይ ትገልፃ? ተዋ፣ ከም ዝበልክዮ ተመሪቕካስ ዝወዳእካ ትምህርቲ መስለካ እንድዩ። ትምህርቲ ኣይውዳእን እዩ፣ ፈልጦ ኢና ኩላህና። ትምህርቲ ዝውዳእ ነገር ኣይኮነን። ስጋዕ ትመውት፣ ስጋዕ ዘለኻ ክትመሃር ኢኻ። ትምህርቲ ሓድሽ ነገር ምፍላጥ ስለ ዝኾነ ማለት እዩ። ንዓና እዚ ሓደ ደረጃ ደኣ ኢና ወሲኽና ዘለና፣ ካብ ሓደ መድረኽ ናብ ሓደ መድረኽ ደኣ ኢና ተሰጋጊርና እምበር ትምህርትና ተወዲኡ ማለት ኣይኮነን። ብኣንጻሩ ከማን ዝጅምር ዘሎ ኢኻ ክትብል ትኽእል። እቲ ኣብ ትምህርቲ ተማሂርካ ዝጸናሕካስ ናብ ግብሪ ኣቲኻ ኸዓ ክትሰርሓሉ ጀሚርካ ኣለኻ። ኣብ ሕብረተሰብ ኣቲኻስ ክትፈልጦ ኣለካ። ብፍላይ ንዓና ከም ተምሃሮ ሶሻል ሳይንስ ማለት እዩ። ማሕበራዊ ስነ ፍልጠት ሲ ዳይናሚክ እዩ፣ በቃ ቀጻሊ ክትፈልጦ ዘለካ፣ ካብ መዓልቲ ናብ መዓልቲ ከማን ፍልጠትካ ከተወስኾ ዘለካ እዩ። ስለዚ ኣነ መወዳእታ ዘይኮነ ገና ንጅምረሉ ዘለና እዩ ማለት እዩ። ካብ ሓደ መድረኽ ግን ናብ ሓደ መድረኽ ብመልክዕ መመረቕታ ሰጊርና ኣለና ኮይኑ ይስምዓኒ ማለት እዩ። ተመላላኢ ክልቲኡ ማለት እዩ። ሕራይ ወኪል ተመረቕቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዓመተ 2019 2020 እስጢፋኖስ ግርማይ፣ ዓመት ዓመት ኮሌጃትና ብክልቲኡ ፆታ ብዙሓት ተምሃሮ ፍልጠት ኣቕሲመን እየን ዘመርቓ። ጌና ድማ ኣብ ስነ ስርዓት ምረቓ ዘይበፅሑ ተምሃሮ ኣለውና። ነዞም ተምሃሮ እዚኦም ከም ሓደ ኣብዚ ጉዕዞ ዝጎዩ ብልዑል ነጥቢ ዝተመረቐ ተምሃራይ መጠን እንታይ መልእኽቲ መመሓላለፍካሎም? እወ፣ ነዞም ሓደሽቲ፣ ሕጂ ሓደ እዋን ንሕና ሓደሽቲ ነርና፣ ሕጂ ኸዓ መመረቕታ በፂሕና። ሕጂ ኸዓ እሶም ኸዓ ሓደሽቲ ኣለዉ። ድሕሪ ዝተወሰነ እዋን እውን ኣብዚ ደረጃ እዚ በፂሖም ጸገም ዝበሃል የብሉን፣ ዘይብጻሕ ነገር የለን። ከም ዝበልኩ ዓንተይ ግን ኣብ ዕላማኻ ከይበጻሕካ ከይትኹለፍ ኢኻ ክትጥንቀቕ ዘለካ ማለት እዩ። ሕጂ ኣብ ዕላማኻ ከይበጻሕካ ከይኩለፍካ እንታይ ክገብር ኣለኒ ኢልካ ክሓስቡ ክኽእል እየ ዝላበዎም ኣነ ማለት እዩ። ስለዚ ዕላምኦም ክምረቑ እዮም፣ ተመሪቖም ናብ ሓደ ደረጃ ክበጽሑ እዮም፣ እቲ ግዜ ክውዳእ እዩ፣ ጸገም ዝበሃል የብሉን ማለት እዩ። ግን እስኻ ኣብኡ ከይበጻሕካሲ ብዙሕ ነገር መሰናኽላት ኣሎ። ኮሌጅ ተኾይኑ ውድድር እዩ፣ ክትወዳደር ኣለካ። በቃ ክትወዳደር እንተ ደኣ ኾንካ ከኣኒ ብሉጽ ተምሃራይ ክትከውን ኣለካ። ብሉጽ ክትከውን እንተ ደኣ ኾንካ ከኣ ክትጽዕር ክትክእል ኣለካ፣ ክትፈልጥሲ ክትጽዕር ክትክእል ኣለካ ማለት እዩ። ስለዚ ንዖም ኣነ ዝመኽሮም እንታይ እዩ፣ ነዊሕ ኮይኑ ይስምዓካ ክኸውን ይኽእል እዩ። ከምኡ መስለና ነይሩ። ዋይ ምረቑ ኣለዉ ገለ ንብል ነርና፣ ድሮ እቲ መመረቕታ እውን በጺሕና ንሕና ማለት እዩ። ሕጂ ቀሊል እዩ። ክምረቑ ከምዚ ንሕና ዝነበርናዮ፣ ሕጂ ናብ መመረቕታ እውን ክበጽሑ እዮም ድሕሪ ዝተወሰነ ግዜ። ጥራይ ኣብቲ መመረቕታ ንክበጽሑ እንተኾይኖም ግን ጻዕሪ ክሓልፉ ከም ዘለዎም፣ ክደኽሙ ከም ዘለዎም፣ ሕጂ ኣትሒዞም መሰረት ክሃንጹ ከም ዘለዎም እየ ክነግሮም ዝደሊ። ከምዚ ንሪኦ ዘለና ዓለማዊ ተላባዒ ሕማም ኮሮና ቫይረስ ጌና ሕጂ እውን ናህሩ ኣይነከየን ዘሎ። ብዝተፈላለየ ደረጃ ማዕበል ጌና ህዝቢ ዓለም ኣብ ምልካፍ እዩ ዝርከብ ዘሎ። ኣብዚ ነጥቢ እዚ ከም ወኪል ተመረቕቲ እዞም ፍልጠት ቀሲሞም ዝምረቑ ዘለዉ ተምሃሮ እንታይ ዓይነት ተራ እዮም ክጻወቱ ዘለዎም? ከምኡ እውን ከም መንእሰይ መጠን እውን መንእሰያት ኣብ ምምካት እዚ ተላባዒ ሕማም ኮሮና ቫይረስ እንታይ ተራ ክጻወቱ እዩ ዘለዎም ትብል? ኣራይ ጽቡቕ። ሕጂ መንእሰይ ተኢልካስ ዓንዲ ሕቖ ናይ ሓደ ሕብረተሰብ ኢና ንብሎ። መንእሰይ እንተኢልካኒ ማእገር ናይ ሓደ ሕብረተሰብ ኢና ንብል ማለት እዩ። ሕጂ ንሓደ ሕብረተሰብ ዝስከሞ እሱ ካብ ኮነ ኣብ ዝኾነ ነገር ሕማቕ ይኹን ጽቡቕ ሓላፍነት ክወስደሉ ዘለዎ ነቲ ሕብረተሰብ እሱ እዩ ማለት እዩ። ስለዚ ብርግጽ ንሪኦ ኣለና እቲ ኩነታት ሕማቕ ኣሎ፣ ኮሮና ቫይረስ መጺኡ ብደረጃ ዓለም እንታይ ይገብር ኣሎ ንሪኦ ኣለና። ስለዚ ንሕና ከም መንእሰያት ብፍላይ ከዓ እዞም ተመረቕቲ ወኪልና ንዛረብ ዘለና ከዓ ከም ምሁራት ኣካላት ማለት እዩ፣ ሕብረተሰብ ካባኻ ብዙሕ ይጽበ። ሕብረተሰብ ሲ ኣባኻ ኣውፊርዎ ዘሎ ገንዘብ፣ ኣባኻ ጠፊኡ ዘሎ ገንዘብ ሲ ኣባኻ እምነት ስለ ዘለዎ እዩ። ምስ ፈለጥካስ እንታይ ከም ትገብረሉ ስለ ዝፈልጥ እዩ ማለት እዩ። ስለዚ ንሕና ነቲ ደምሃረካ ህዝቢ ድበልናዮ ዓንተ ወይ ዋላ እቲ መንግስቲ ድበልናዮ እንታይ ኢና ክንገብር ዘለና? ሓላፍነት ወሲድና ኣብ ቅድመ ግንባር ብምውፃእ ማለት እዩ ነቲ ድሕነት ሕብረተሰብና ቀዳሞት ኮይና ክንዋሳእ ኢና ንደሊ። መንእሰያት ከዓ ዝያዳ ሓላፍነት ክወስዱ ከም ዘለዎም ማለት እዩ። እሶም እዮም ነቲ ኩነታት ነቲ ሕብረተሰብ ክስከምዎ ዝኽእሉ፣ እሶም እዮም ዝያዳ ሓላፍነት ወሲዶም ነቲ ሕብረተሰብ ካብ ዝተፈላለየ ነገር ክከላኸልሉ ዝኽእሉ ማለት እዩ። ስለዚ ኣብ ኩሉ ነገር መንእሰይ ድርዒ ተኸላኻሊ ኣካል እዩ። ኣብ ኮሮና ቫይረስ ከዓ ልክዕ ከምኡ ኩሉ ካብ ገዝኡ ክጅምር ክኽእል ኣለዎ። ካብ ገዛኻ ጀሚርካስ ሓላፍነት ምውሳድ ንነብስኻ ንስድራ ቤትካ እንተ ኣልኪኻ ናብ ሃገር ዳበጻሕካ ትመጽእ ማለት እዩ። ስለዚ ኩላህና ከም መንእሰያት ከም ምሁራት ኣካላት ከኣኒ እንታይ እየ መልእኽቲ ከመሓልፍ ደሊ? ንድሕነት ህዝብናን ሃገርናን ቀዳምነት ብምሃብ ክንሰርሕ፣ ቀዳሞት ኮይና ክንሰርሕ ከዓ ከም ዝሰርሖ ኣነ ኣይጠራጠርን እየ። ኦፍ ኮርስ ግን ዝያዳ ከዓ ከም ለበዋ ነልዕሎ ማለት እዩ። ተምሃሮና ካብ ኮሌጃት ተመሪቖም ብልዑል ነጥቢ ክዛዝሙ እንተ ደኣ ሓሊኖም ኣልዮም፣ ካብ ምንታይ ካብ ምንታይ ነገራት እዮም ክውገዱ ዘለዎም ትብል? ከም ጸቕጢ መዘና ዝኣመሰለ ዝተፈላለዩ ብድሆታት ከ ብኸመይ ክስዕርዎ ይኽእሉ ትብል? ብርግጽ ዓባይ ኣርእስቲ እንድያ እዚኣ። እንታይ እዩ ኮሌጅ ኣቲኻሲ ሓደ እዚ ፒር ፕሬዠር ዝበልኪ ወይ ከዓ ጸቕጢ መዘና ዝበሃል ካብቲ ዝዓበየ ሕማም ኣብ ኮሌጅ ኣሎ እዩ ሓቂ። ብልክዕ ንጽቡቕ ኣለዎ፣ ሕማቕ እውን ኣለዎ እንዲ። ሕጂ በቲ ሕማቕ ከይትህሰ ክትጥንቀቕ ትክእል ኣለካ። ካብ ሳዋ ነጥቢ ምጺኻ ኮሌጅ ክትኣቱ ከለኻ፣ ኣብ ኮሌጅ ምስ ኣተኻ ሕጂ መጀመርታ እንታይ ክትገብር ኢኻ መጺኻ ኣብቲ ኮሌጅ ክትፈልጥ ኣለካ። ዕላማኻ እንታይ እዩ? ትምህርቲ ክትወስድ ኢኻ መጺኻ ዘለኻ። ሕጂ ጎኒ ጎኑ እቲ ላተንት ክህልወካ ክእል እዩ፣ እቲ ተወሳኺ ምስ ናትካ ካብቶም ናትካ ፒር እውን ትኸስቦ ነገር ኣለካ፣ ካብቶም መዘናኻ ማለት እዩ። ብርግጽ እዩ ማለት እዩ፣ ብዙሕ መኽሰብ ኣለዎ፣ ግን ንሕማቕ ነገር ክኸውን የብሉን፣ ዕላማኻ ደስተካ ክኸውን የብሉን። እቲ ዋና ነገር ዕላማኻ እንታይ እዩ? ስፐሲፋይ ግበሮ። ዕላማኻ ምስ ፈለጥካ ሽዑ እንታይ ክትገብር ትኽእል ኢኻ? እቲ ዘድልየካ ነገር ጎኒ ጎኒ እንዳረኸብካ ክትከይድ ትኽእል ትኸውን ማለት እዩ። ስለዚ ዕላማኻ ዘይተነጽር ሰብ እንተ ደኣ ኾንካ ብቐሊሉ ብዘረባ ናይ ሰብ ድዩ ወይ ብናይቶም መዛኑኻ ጸቕጢ ናብ ዘይተደልየ ኣንፈት ክትከይድ ትኽእል ኢኻ ማለት እዩ። ከምዚ እንታይ መሰረትካ ተደልዲሉ ሲ ንእሽተይ ንፋስ ወፂኣ ክትወድቐካ ትኽእል እያ ማለት እዩ። ስለዚ መሰረትካ ምዕባይ፣ ዕላማኻ ምንጻር፣ ንምንታይ እየ መፅየ ዘለኹ ኣነ? ከምዚ ከምዚ ክገብር ከለኹ ሲ ካብቲ ዕላማይ ከውፃኒ ይኽእል ኢልካ ትሓስብ ክትክእል ኣለካ ማለት እዩ። ስለዚ ኣብዛት ክጥንቀቑ ተኽኢሎም ብዙሕ ነገር ክስተሃገሩ ይኽእል እዮም ማለት እዩ። ሓልፎ ይኽእል እዮም ማለት እዩ። ኣብ መወዳእታ ንስኻ ከም ሰብ ኣብ ከምዚ ዝኣመሰለ ደረጃ ንክትበፅሕ ኣዝዩ ረቂቕ ኣበርክቶ ንዝገበሩ ኩሎም ኣባላት ሕብረተሰብ፣ ኮሌጅ፣ ወለድኻ፣ መሓዙትካ፣ መጓይይትኻ፣ ከምኡ እውን ንመንግስትን ማሕበራዊ ትካላትን እንታይ ርእይቶን መልእኽትን ተመሓላልፍ? እዋ፣ ሕጂ ኣብ መወዳእታ ኣነ ከም ወኪል ተመራቓይ ወይ ከዓ ከም ተመረቕቲ ንሕና ከነስምዖ ዘለና ቃላት ማለት እዩ። ንሕና ኣብዚ ደረጃ እዚ ክንበፅሕ ብናህና ውልቃዊ ፃዕሪ ጥራይ ኣይኮነን፣ ናይ ዝተፈላለዩ ኣካላት ከም ዝበልኪ ኣባላት ሕብረተሰብ ደገፍ ነይርና እዩ። ደገፍ ናቶም እንዳተመላላይና ናብዚ በፂሕና ማለት እዩ። ብዓብዩ ወለድና ማለት እዩ። ወለድኻ ካብታ ዘላቶም ብዙሕ እናፈሩ ኩሉ ነገር ሲ እንዳተኸታተሉ ኣብዚ ደረጃ እዚ በፂሖምና። ስለዚ ንኩሎም ወለዲ ተምሃሮ ተመረቕቲ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ 2019 2020 ማለት እዩ። እንታይ ክብሎም ዝደሊ? እንቋዕ ሓጎሰኩም፣ እንቋዕ ኣብ ፍረ ጻዕርኹም ክትርእዩ በቂዕኹም ማለት እዩ። ምክንያቱ ንሓደ ወላዲ ፍረ ናይ ደቁ ወይ ከዓ ደቁ ኣብ ሓደ ደረጃ በጺሖም ክርእዩ ከለዎ ዝስምዖ ባህታ ኣሎ ማለት። ስለዚ እንቋዕ ኣብኡ ክትበጽሑ ከኣልኩም፣ እንቋዕ ኣብዚ ኣብቅዓኩም ክብሎም ይደሊ ማለት እዩ። ካልእ መምሃራን እውን ኣለዉ። መምሃራን ካብታ መዋእለ ህጻናት ደኾስኮሱና ማለት እዩ። ሕጂ ኣብዚ ደረጃ እዚ በጺሕና ዘለና ድምር ውጽኢት ናይ 10 ገለ መለ ዓመታት ኢና ማለት እዩ። እንታይ ማለት እዩ ኣልና እቲ ኣዚ ኢለ ዘሎ ገለ በርኪቱ እዩ ህይወትና ኤለመንታሪ ደሎ ከምኡ እንዳበልና ኢና ኣብዚ ደረጃ እዚ በጺሕና። ስለዚ ንብምልኦም መምሃራን ኣብቲ ናህና ህይወት ንኹላህና ተመረቕቲ ማለት እዩ ኣበርክቶ ዝነበሮም መምሃራን ናይ ብሓቂ ፍሬኹም ርኢኹም ኣለኹም። እንቋዕ ሓጎሰኩም ክብሎም ይደሊ ማለት እዩ። ካልእ ማሕበረሰብ ኮሌጅ ብምሉኡ ህዝብን መንግስትን ኤርትራ ከዓ ብዓብዩ ማለት እዩ ትምህርቲ ቀዳምነት ብምሃብ ንዓና ብዝተፈጥረልና ዕድል ማለት እዩ ኣብዚ ደረጃ እዚ ክንበጽሕ ብምኽኣልና ንህዝቢ መንግስቲ ኤርትራ ብሓፈሻ እንታይ ኢና ክንብል ንደሊ? እቲ ፍልጠትና ሲ ንነብስና ጥራይ ኣይኮነን። ንሕና ብፍላይ ከም ኤርትራውያን ፍልይ ዝበለ ታሪኻዊ ድሕረ ባይታ እንዲ ዘለና። ሕጂ ታሪኽናስ ንነብስኻ ደይኮንካስ ንሕብረተሰብካ ክሳዕ ብህይወት ዝሓተካ ተኮይኑ ብህይወት ከፍለሉ ከም ዘለካ ኢና ተማሂርና መጺና። ስለዚ ንሕና ከዓ ሓደ ፍልጠት ዓጢቕና ኣለና። እዚ ዓጢቕናዮ ዘለና ፍልጠት ከዓ ንድሕነት ህዝብና ይኹን ንድሕነት ሃገርና ንምዕባል ሃገርና ከዓ ከንወፍዮ ምዃንና በዚ ዕለት እዚ ቃል ክንኣቱ ንኽእል ኩላህና ማለት እዩ። ኦልሬዲ ጀሚርና ኢና፣ ዓመት ሙሉእ ኣብ ሰርቪስ ስለ ዝነበርና ወይ ከዓ ኣብ ስራሕ ነይርና ማለት እዩ። ስለዚ ኣብ መላእ ኤርትራ ፋሕ ኢሉ ኣሎ እዚ ተመረቓይ እዚ። እቲ ፋሕ ኢልና ከዓ ንምዕባል ኤርትራ ከዓ ንጽዕር ኣለና፣ ክንጽዕር ምዃንና እውን ክንረድኦም ንደሊ ማለት እዩ። ስለዚ ብሓፈሻ ንኹሎም ተመረቕቲ እውን እንቋዕ ሓጎሰኩም። ምናልባት ከምዚ እሶም እውን ሓደ ካብቶም ክምዝገቡ ዘለዎም እዮም። ኣብ መንበሪ ቤቶም ኮይኖም ኮፍ ኢሎም ሕራይ ኢልካ ክትምረቕ ምኽኣል ነቲ ኩነታት ተረዲእኻ ንድሕነት ህዝብኻ ምዃኑ ተረዲእኻ ኮፍ ኢልካ ክትምረቕ ከለኻ እውን እዚ ንባዕሉ ሓደ ደሊብካ ዘለኻ ደረጃ ንቕሓት ዝገልጸልካ እዩ እሞ ናይ ብሓቂ እንቋዕ ሓጎሰኩም፣ እንቋዕ ኣብዚ ኣብቅዓኩም፣ እንቋዕ ፍረ ጻዕርኹም ክትርእዩ በቂዕኹም ክብሎም ይደሊ ንኹሎም ማለት እዩ። ሕራይ ወኪል ተመረቕቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዓመት 2019 2020 እስቲፋኖስ ግርማይ ደጊመ የመስግነካ፣ እንቋዕ ሓጎሰካ፣ እንቋዕ ኣብዚ ኣብቅዓካ ይብል። ክቡራትን ክቡራን ሰማዕቲ ድምፂ ሓፋሽ ኤርትራ፣ ምስ ወኪል ተመረቕቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዓመተ 2019 2020 ኢና ክንዕልል ጸኒሕና። ድሕሪ እዛ ሓጻር ሙዚቃ ዝቕጽል መደባትና ክስዕብ እዩ። ንተመረቕቲ ኮሌጃት ዓመተ 2019 2020 ደጊመ ዮሃና ይብል። ዮሃና።